ሰላም ሰላም ክቡራት እህት ምሳውን ዘለኩ አነ ምን ሆነ ወጀኻ የስእሊ ነጭናኩም ያለና እዛ ስእሊ ዘለኩም አስተያየትን አራያን ካይኒ ሪታውን ብትሕሰና ብታተና ንሓትት ላይክ ኮሜንት ሼር ሰብስክራይብ ካይኒ አይተሕመቁ ምክንያቱ ኩሉ ምዕባለታት ወይ ከዓ ኩሉ እንታይስን ባይኹም ብሰብ ስለዝኾኑ ካባኹም ልትልቀው ማለት እዩ ኣብዛ ስእሊ ዘለኩም ኣራያን አስተያየትን ካይኒ እንተኮይኑ ጸሎት ቅዱሳን ምስ ኩልና ይኹን ብሩኽ ምጅማር ይግበረና። جميرا حساب كتود فأنا فتكاتاتولني بتحتنا يعدمكم